ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሎም ሰንበት 21 ጥሪ ሰዓት 9 ምሸት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ምሳኹም ዝጸንሕን ዜና ዘንብብን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሚኒስተር ዑስማን ሳልሕ ኣብ መበል 19 ዋዕላ መራሕቲ ምንቅስቓስ ሻራ ዘይብለን ሃገራት መደረ ኣስሚዑ። መበል 25 ሃገራዊ ውድድር ጉያ መሮር ሎም ኣብ ከተማ ከረን ብውዕውዕ መንፈስ ተኻይዱ። ኣብ ንኡስ ዞባ ዓዲ ቀይሕ ተሳትፎ ህዝቢ ኣብ ምዕቃብ ማይን ሓመድን ምግራብን ኣድማዒ ምንባሩ ተገሊጹ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቓዛ ብእተካይዶ ዘላ ደብዳብ ናይ እስራኤል ናይ ዝተቐትሉ ፍልስጤማውያን ቁጽሪ ልዕሊ 25,000 በጺሑ። ኣብ ዒራቕ ንመዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ባላስቲክ ሚሳይልን ሮኬታትን ተኻይዱ። ኣብ ቻይና ብመደቀሲ ተምሃሮ መባእታ ቤት ትምህርቲ ብዘጋጠመ ሓደጋ ባርዕ ብውሕዱ 13 ተምሃሮ ሞይቶም። ዝርዝር ዜና። ሚኒስተር ዑስማን ሳልሕ ኣብ ኡጋንዳ ኣብ ዝተቓንዐ መበል 19 ዋዕላ መራሕቲ ምንቅስቓስ ሻራ ዘይብለን ሃገራትን መንግስታትን መርገጺ ኤርትራ ኣብ ሓያሎ እዋናዊ ጉዳያት ዘነጽር መደረ ኣስሚዑ። መልክዕ ጸብጻብ ዝተዳሎ ትሕዝቶ ኣሎ፣ ኻልድ መሓመድ ብርሃን ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ19ን 20ን ጥሪ ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ዋዕላ መራሕቲ ምንቅስቓስ ሻራ ዘይብለን ሃገራትን መንግስታትን መደረ ኣስሚዑ። ንእዋናውነት ናይቲ ምዕማቕ ምትሕግጋዝ ንሓባራዊ ግሎባዊ ብልጽግና ዝብል ቴማ ዝጠቐሰ ሚኒስተር ዑስማን፣ ኣብዚ ሰብኣውነት ብኣዝዩ ፈታኒ ኣህጉራዊ ሰላምን ጸጥታን ከምኡውን መመሊሱ ዘንቆልቁል ማሕበረ ቁጠባውን ኣከባቢያውን ቅልውላው ዝሓልፈሉ ዘላ ጽንኩር እዋን፣ ሓቀኛ ምትሕግጋዝን ሓድሽ መብጽዓን ኣገዳሲ ከም ዝኾነ ኣገንዚቡ። ኣብ ደቡባዊ ንፍቀ ክቢ ዓለምና፣ ኣብ ውሽጢ ሃገራት ከምኡውን ኣብ መንጎ ሃገራት ዝረአ ዕጥቃዊ ግጭት፣ ጂኦፖለቲካዊ ምትፍናን፣ ማሕበረ ቁጠባዊ ዘይምዕሩይነትን ከቢድ ጽልዋ ክሊማዊ ለውጥን ለበዳታትን፣ ነቲ ድሮ ተወሲኑ ግዳይ ምህማሽ ዝኾነ ሚልዮናት ኣህዛብ ተራእዩ ንዘይፈልጥ ጸገማት ኣቃሊዕዎ ከም ዘሎ ዝጠቐሰ ሚኒስተር ዑስማን፣ ቀንዲ ጠንቂ ናይዚ ዝተጠናነገ ቅልውላው፣ ሕጊ መሰረት ዝገበረ ኣህጉራዊ ስርዓት ብዝብል ኣምር ዝምራሕ ስርዓታዊ ውድቀት ዓለማዊ መዋቕር ምሕደራ ምዃኑ ብምሕባር፣ እዚ ገና ጠንቂ ግጭት፣ ምህማሽ ሕብረተሰባት፣ ምግባት ጸጋታት ከምኡውን ምርጋጽ መትከላት ኣህጉራዊ ሕግን ቻርተር ሕቡራት ሃገራትን ኮይኑ ከም ዘሎ ገሊጹ። ህሉው ትካላት ዓለማዊ ቁጠባን ገንዘብን መርኣያ ናይቲ ዘይፍትሓውን ዘይጸንባርን ኣህጉራዊ ስርዓት እዩ ዝበለ ሚኒስተር ዑስማን፣ ንኣህጉራዊ ቁጠባን ጸጋታትን ብምዝመዛን ብምግባትን ድኽነት ሃገራት ንምብኣስ ዝተማህዘ ከም ዝኾነ ብምብራህ፣ 60 ሚእታዊት ተፈጥሮኣዊ ጸጋታት ዓለምና እትውንን ኣፍሪቃ፣ ነተን ውሑዳት ምዕቡላት ዝበሃላ ሃገራት ምንጪ ሕሱር ጥረ ነገራት ብምዃን፣ ነቲ ዋጋ ዝተወሰኾ ምህርተን ብኣዝዩ ክቡር ዋጋ ትሽምት ከም ዘላ፣ እዚ ድማ ንዝበዝሓ ሃገራት ኣፍሪቃ ንምሒር ሕጽረት ንግድን ድኽነትን ኣቃሊዕወን ከም ዘሎ ኣብነት ብምጥቃስ ኣብሪሁ። ሚኒስተር ዑስማን ኣስዒቡ፣ ኤርትራ ካብዚ ዘይፍትሓዊ ኣካይዳ፣ ምጽጉዕ ኣህጉራዊ ስርዓትን ገባቲ እንኮ ቀጽራውነትን ናጻ ከም ዘይኮነት ብምሕባር፣ ዝበዝሓ ሃገራት ኣፍሪቃ ናጽነተን ኣብ ዝረኽባሉ ዝነበራ እዋን፣ ብሰንኪ ግጉይን ዘዋግን ፖሊሲ ሕቡራት መንግስታት ኣሜሪካ፣ ህዝቢ ኤርትራ ብግዲ ኣብ ትሕቲ ኣርዑት መግዛእቲ ንጉሳዊት ኢትዮጵያ ክቑረን ከም ዝተፈርደ፣ ድሕሪ ዓሰርተታት ዓመታት ናይቲ ብኸቢድ ዋጋ ዝተረጋገጸ ናጽነት እውን እንተኾነ፣ ገና ግዳይ ናይዚ እከይ ፖሊሲታት ኮይኑ ከም ዘሎ፣ ኤርትራን ህዝባን ንኣስታት 10 ዓመታት ግዳይ ዘይምኽኑይ እገዳ ባይቶ ጸጥታ ኮይኖም ምህላዎም፣ ከምኡውን ዘይሕጋውን በይናውን እገዳታት ኣሜሪካን ሕብረት ኤውሮጳን ኣብ ልዕሊኦም ጸኒዑ ከም ዘሎ ብምግላጽ፣ እዚ ዘይሕጋዊ ስጉምታት እዚ ንቻርተር ሕቡራት ሃገራትን መትከላት ኣህጉራዊ ሕግን ዝጻረር ስለ ዝኾነ፣ ምንቅስቓስ ሻራ ዘይብለን ሃገራት ክኹንኖን ክስርዞን ከም ዝግባእ ኣስሚሩሉ። ኣብ መወዳእታ፣ ኩለን ኣባላት ምንቅስቓስ ሻራ ዘይብለን ሃገራት ምሉእ ጸጋታተን ኣጎሳጒሰን ምዕሩይን ጸንባርን ኣህጉራዊ ስርዓት ክውን ንምግባር ክሰርሓ፣ ከምኡውን ንዝቖማሉ ቅዱስ መትከላት ማዕርነት፣ ምኽባር ልኡላውነት፣ ግዝኣታዊ ሓድነትን ፖለቲካዊ ናጽነትን ናይ ኩለን ሃገራትን ህዝብታትን ደው ክብላ ተማሕጺኑ። ናብ ካልእ ዜና ምስ ንሰግር፣ መበል 25 ሃገራዊ ውድድር ጉያ መሮር ሎሚ 21 ጥሪ ኣብ ከተማ ከረን ብውዕውዕ መንፈስ ኣብ ዝተኻየደሉ ዞባ ማእከል ጎብለል ብምዃን ደሚቓ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ተስፋልደት መብራህቱ። ኣብዚ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ከምኡውን ካልኦት ሓለፍቲ ዝተረኽብሉ ውድድር ንዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ከምኡውን ንሚኒስትሪ ምክልኻል ዝወከሉ ብጠቕላላ ልዕሊ 60 ኣትለታት ተሳቲፎም። 4 ኪሎ ሜትር ኣብ ዝሸፈነ ናይ ትሕቲ 18 ዓመት ናይ ደቂ ኣንስትዮ ውድድር ኣትለታት ዞባ ማእከል ንሰለስቲኡ መዳልያታት ክዕወታሉ እንከለዋ፣ 6 ኪሎ ሜትር ኣብ ዝሸፈነ ናይ ትሕቲ 18 ዓመት ናይ ደቂ ተባዕትዮ ውድድር ድማ ዞባ ደቡብ ወርቂ መዳልያ፣ ዞባ ማእከል ድማ ብሩርን ነሃስን መዳልያታት ተዓዊተን። ኣብ ውድድር 6 ኪሎ ሜትር ጁኒየር ደቂ ኣንስትዮ ዞባ ደቡብ ወርቂ መዳልያ፣ ዞባ ማእከል ድማ ብሩርን ነሓስን መዳልያ። ኣብዚ ምድብ ኣብ ዝተኻየደ ውድድር ደቂ ተባዕትዮ ከኣ ኣትለታት ዞባ ማእከል ቀዳማይን ካልኣይን ብምውጻእ ወርቅን ብሩርን መዳልያታት ክሽለሙ እንከለዉ፣ ኣትለት ዞባ ደቡብ ድማ ተዓዋቲ ነሓስ መዳልያ ኮይኑ። ሲኒየር ኣትለታት ደቂ ተባዕትዮን ደቂ ኣንስትዮን ብሓባር ተበጊሶም ኣብ ዘካየድዎ ውድድር ድማ ካብ ደቂ ተባዕትዮ ንክለብ ዞባ ደቡብ ዝወከለ ኣትለት ዓወት ሃብተ፣ ካብ ደቂ ኣንስትዮ ከኣ ኣባል ክለብ ሚኒስትሪ ምክልኻል ኣትለት ዮርዳኖስ ሃብተስላሴ ቀዳሞት ብምውጻእ ወርቂ መዳልያ ተሸሊሞም። ብሓፈሻ ኣብዚ ውድድር ዞባ ማእከል ኣብ ናይ ትሕቲ 18 ዓመትን ትሕቲ 20 ዓመትን ብክልቲኡ ጾታ፣ ከምኡውን ኣብ ናይ ሲኒየር ደቂ ተባዕትዮ ጎብለል ብምዃን ዓባይ ዋንጫን 10,000 ናቕፋን ክትሽለም ከላ፣ ኣብ ሲኒየር ደቂ ኣንስትዮ ከኣ ክለብ ሚኒስትሪ ምክልኻል ጸብለል ብምባል ተሸሊማ። ዕዉታት ኣትለታት ኣብቲ ካብ ዝመጽእ 30 መጋቢት ኣብ ሰርቢያ ዝካየድ ሻምፒዮን ጉያ መሮር ዓለም ንኤርትራ ወኪሎም ክወዳደሩ ምዃኖም ተፈሊጡ ኣሎ። ህዝቢ ንኡስ ዞባ ዓዲ ቀይሕ ኣብ ምዕቃብ ማይን ሓመድን ምግራብ፣ ምድጋፍ ስድራ ስዉኣትን ጽጉማት ወገናትን ዝምስገን ንጥፈታት ከም ዘሰላሰለ ተገሊጹ። ብ18 ጥሪ ኣብ ዝተኻየደ ርክብ፣ ኣካያዲ ስራሕቲ ንኡስ ዞባ ኣቶ ኪሮስ ገብረማርያም፣ ኣብ 2023 ኣብ 10 ምምሕዳራት ከባቢ ልዕሊ 280 ሄክታር ዛላታትን ልዕሊ 95 ሄክታር ከትርን ክስራሕ እንከሎ፣ 171,000 ፈልስታት ከም ተተኽለ፣ ኣብ ምብራቓዊ ኣጻድፍ ድማ ልዕሊ 2,670 ሄክታር ዛላታትን 30,600 ሜትሮ ኩቦ ከትርን ከም ተሰርሐ፣ 110,000 ፈልስታት ከም ተተኽለን፣ ከምኡ እውን ጽገና መስመራት መጓዓዝያ ከም ተኻየደን ኣነጺሩ። ጎኒ ጎኒ እዚ፣ 309,000 ናቕፋ ን103 ጽጉማት ስድራ ቤታት ከም ተዋህበ፣ ን77 ስድራ ስዉኣት ናይ ማሕረስ ሓገዝ ከም ተገብረ፣ ኣብ ተኾንዳዓ ድማ ን35 ስድራ ስዉኣት ናይ እኽሊ ደገፍ ከም ተገብረ ኣቶ ኪሮስ ገሊጾም። ኣዛዚ መደበር ፖሊስ ንኡስ ዞባ ዓዲ ቀይሕ ካፒተን ኪዳነ ፍትዊ ኣብ ዝሃቦ መግለጺ፣ ምስ ናይ 2022 ክነጻጸር እንከሎ፣ ገበናት ብልዕሊ 20 ሚእታዊት ክጎድል እንከሎ፣ በደላት ግና ብኣስታት 12 ሚእታዊት ከም ዝወሰኸ ሓቢሩ። ኩነታት ሕርሻ ብዝምልከት ድማ፣ ዋሕዲ ዝናብ ስለ ዝነበረ፣ ምህርቲ ብኣሉታ ከም ተጸልወ፣ ኣብ መደበራት ፈልሲ ካብ ዝተዳለወ 350,000 ፈልስታት ድማ፣ 98 ሚእታዊት ከም ተተኽለን ኣብ ደሓን ኩነታት ከም ዝርከብን በሪሁ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዝሃቦ መዛዘሚ ቃል፣ ኣብ 2023 ንዝተራእየ ኣድማዒ ተሳትፎ ህዝቢ ብምምጓስ፣ ምዕቃብ ማይን ሓመድን፣ ምምድማድን ምጽጋንን መስመራት መጓዓዝያ፣ ምህናጽ ተርሚናል ከተማ ዓዲ ቀይሕ፣ ምምላእ ሕጽረት ወሃብቲ ኣገልግሎት፣ ምዝርጋሕ ተወሳኺ መስመር ማይ ኣብ ዓዲ ቀይሕ፣ ምውዳድ ፕሮጀክታት ማይ ኣብ ኢግላ፣ መንደፈራ፣ ማእለውያን ሳፊራን፣ ከምኡ እውን ምስራሕ ሜዳ ስፖርት ኣብዚ ዓመት እዚ ካብ ዝትግበሩ ቀንዲ መደባት ምዃኖም ገሊጾም። ዝኸበርኩም ተኸታተልቲ፣ ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤል ኣብ ወሽመጥ ቓዛ ብተካይዶ ዘላ 100 መዓልታት ዘቑጸረ ኣልማሚ ደብዳብ ናይ ዝተቐትሉ በርጌስ ፍልስጤማውያን ቁጽሪ ልዕሊ 25,000 ከም ዝበጽሐ ጸብጻባት ሕቡራት ሃገራት ገሊጾም። ኣስታት ሰለስተ ርብዒ ካብቶም ዝተቐትሉ ቆልዓ ሰበይቲ ምዃኖም እዮም እቶም ጸብጻባት ዝጠቕሱ። በቲ ደብዳብ ልዕሊ 62,000 ፍልስጤማውያን ክቖስሉ ከለዉ፣ ልዕሊ 2 ሚልዮን ነበርቲ ናይቲ ወሽመጥ ኣደዳ ምምዝባል ብምዃን ንሕጽረት መሰረታዊ ጠለባት ተቓሊዖም ከም ዘለዉ እዩ ዝሕበር። እቲ ደብዳብ ኣብ መበል 21 ክፍለ ዘመን ዝዓበየ ሰብኣዊ ክሳራታት ካብ ዘውረዱ ፍጻመታት ብቐዳምነት ዝጥቀስ ኮይኑ ተሰኒዱ ኣሎ። ፍልስጤማዊ ምንቅስቓስ ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል ድሕሪ ዝፈጸሞ ሃንደበታዊ መጥቃዕቲ ብዝጀመረ ደብዳብ እስራኤል ክሳብ ሎሚ 1,139 መጥቃዕታት ከም ዘካየደት እዩ ዝሕበር ዘሎ። ደብዳብ እስራኤል ኣብ ልዕሊ ወሽመጥ ቓዛ ደው ክብል ሕቡራት ሃገራት ዘቕረቦ ጻውዒት ብወገን እስራኤል ሰማዒ እዝኒ ከም ዘይረኸበ፣ ኣብ ባይቶ ጸጥታ ዝቐረበ እማመታት ድማ ኣሜሪካን መሻርክቲ ሃገራት ምዕራብን ብናይ ቀውፊ መሰለን ከም ዝዓገትኦ ዝፍለጥ እዩ። ትማሊ 20 ጥሪ ኣብ ዒራቅ ንዝርከብ መዓስከር ኣሜሪካ ዕላማ ዝገበረ ናይ ባላስቲክ ሚሳይልን ሮኬታትን መጥቃዕትታት ከም ተኻየደ ማዕከናት ዜና ኣቃሊሐን። በቲ መጥቃዕቲ ቁጽሮም ብልክዕ ዘይተነግረ ወተሃደራት ኣሜሪካ ከም ዝቖሰሉ ዝጠቐሱ ወተሃደራውያን ተንተንቲ፣ እቲ ኩነታት ኣብ ልዕሊ ሰብ መዚ ኣሜሪካ ጸቕጢ ከም ዝፈጥር ኣሚቶም። እቲ መጥቃዕቲ ሓለዋ ሰውራ ኢራን ኣብ ልዕሊ ዒላማታት ኣሜሪካን እስራኤልን ሕነ ናይ ምፍዳይ ስጉምቲ ከም ዝወስድ ድሕሪ ምጥንቃቑ እዩ ስዒቡ። እቲ መጥቃዕቲ መቐጸልታ ናይቲ ንወተሃደራዊ ህላወ ኣሜሪካ ኣብ ዞባ ማእከላይ ምብራቕ ንምቅዋም ክካየድ ዝጸንሐ ተቓውሞታት ምዃኑ ናይ ቀረባ ተዓዘብቲ ይሕብሩ። ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካ ዝካየድ መጥቃዕትታት ድሕርቲ ኣሜሪካ ንእስራኤል እትገብሮ ወተሃደራዊ ደገፍ ክብ ምባላ ከም ዝሓየለ ጸብጻባት የረድኡ። ኣብ ዒራቕን ሶርያን ኣብ ልዕሊ ዝርከብ መዓስከራት ኣሜሪካ ካብ መፋርቕ ዝሓለፈ ወርሒ ጥቅምቲ 2023 ኣስታት 100 መጥቃዕትታት ከም ተኻየደን ኣስታት 60 ወተሃደራት ኣሜሪካ ከም ዝቖሰሉን ይግለጽ። ኣሜሪካ ኣብ ክልቲኦን ሃገራት ልዕሊ 3400 ወተሃደራት ኣዋፊራ ከም ዘላ እዩ ዝግለጽ። ኣብ ኣውራጃ ሄናን ቻይና ብመደቀሲ ተምሃሮ መባእታ ትምህርቲ ብዘጋጠመ ሓደጋ ባርዕ ብውሕዱ 13 ተምሃሮ ከም ዝሞቱ ተቓሊሑ። በቲ ሓደጋ ዝቖሰሉ ከም ዘለዉ ዝጠቐሱ ሰብ መዚ ቻይና፣ ቁጽሪ ሞታት ክውስኽ ከም ዝኽእል ኣሚቶም። መንግስቲ ህዝባዊት ሪፓብሊክ ቻይና እቲ ሓደጋ ምርመራ ክካየደሉ ብምእዛዝ፣ ተመሳሳሊ ሓደጋታት ንምውጋድ ዝውሰድ ስጉምቲ ክሕይል ጸዊዑ ኣሎ። ኣብታ ሃገር ተመሳሳሊ ሓደጋታት ባርዕ ኣብ ትካላት ከም ዝኽሰት ዝጠቐሱ ጸብጻባት፣ ኣብ ወርሒ ሕዳር ኣብ ሰሜናዊ ቻይና ተረኪኑ ኣብ ዝርከብ ህንጻ ኩባንያ ዕደና ከሰል ብዘጋጠመ ሓደጋ 26 ሰባት ከም ዝሞቱ ይዝከር። ናይ መወዳእታ ዜና። ኢራንን ፓኪስታንን ሓንቲ ኣብ ውሽጢ ዶባት ካልእ ሃገር ኣብ ልዕሊ ዝንቀሳቐሱ ዕጡቓት ጉጅለታት ብዝፈጸሞ ስግረ ዶባዊ መጥቃዕትታት ሚሳይል ንዝተፈጥረ ምትፍናንን ብዲፕሎማስያዊ መገዲ ክፈትሓ ተረዳድየን። ክልቲአን ሃገራት ኣብዚ ስምምዕ ዝበጽሓ ብ19 ጥሪ ሚኒስተራት ጉዳያት ወጻኢአን ኣብ ዝገበሮ ናይ ቴሌፎን ርክብ ምዃኑ ተሓቢሩ። ኢራን ኣብ ፓኪስታን ኣብ ልዕሊ ዝርከብ ዒላማታት ሽበራውያን ክትብል ዝገለጸቶም ዕጡቓት መጥቃዕቲ ሚሳይል ድሕሪ ምክያዳ፣ ፓኪስታን ተመሳሳሊ መጥቃዕቲ ኣብ መሬት ኢራን ከም ዘካየደት ይዝከር። ክልቲአን ሃገራት ድሕሪ እቲ መጥቃዕትታት ነቲ ጉዳይ ናብ ዘይተደለየ ኣንፈት ምትፍናን ንምዕራግ ድሌት ከም ዘየለ ክገልጻ ምጽንሐን ጸብጻባት ይሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስትር ዑስማን ሳልሕ ኣብ መበል 19 ዋዕላ መራሕቲ ምንቅስቓስ ሻራ ዘይብለን ሃገራት መደረ ኣስሚዑ። መበል 25 ሃገራዊ ውድድር ጉያ ሞሮ ሎሚ ኣብ ከተማ ከረን ብውዕውዕ መንፈስ ተኻይዱ። ኣብ ንኡስ ዞባ ዓዲ ቀይሕ ተሳትፎ ህዝቢ ኣብ ምዕቃብ ማይን ሓመድን ምግራብን ኣድማዒ ምንባሩ ተገሊጹ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ጋዛ ብተካይዶ ዘላ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ልዕሊ 25,000 በጺሑ። ኣብ ዒራቕ ንመዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ባላስቲክ ሚሳይልን ሮኬታትን ተኻይዱ። ኣብ ቻይና ብመደቀሲ ተምሃሮ መባእታ ቤት ትምህርቲ ዘጋጠመ ሓደጋ ባርዕ ብውሕዱ 13 ተምሃሮ ሞይቶም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒባ እትቐርብ መደብ ውድድር ታሪኻዊ ፍልጠት ቡያ እያ ክትከውን። ብወገነይ ግን ሰላም።